ዓዲ ኣቦኻ ኸኣ ሽሕ እኳ ተተደጎለ ዝጠፍእ ኣይኮነን። እኳ ደኣ መመሊሱ ይርምጥ ኣሎ። ይርምጥ እዩ ዘሎ። እዚ ህዝቢ እዙይ ከኣ ምውላድካ ዘይሰኣነ ምውራድካ ኣይትስእንን እዩ። ፍለጥ። ሽመተይ ባዕለይ ብትረይ እምበር ፈትዩ ዝመጽወተለይ ኣይነበረን። መልእኽቲ ዓለማዊ ትያትር 2022 ብፒተር ስላርስ፣ ትርጉም ተመራማሪ ታሪኽን ደራስን ኣለምሰገድ ተስፋይ። ዝኸበርኩም መሓዙት፣ ዓለምና ካብ ሰዓት ናብ ደቂቕ ብዝፍኖ ዕለታዊ ጸብጻባት ዜና ተንጠልጢላትሉ ኣብ ዘላ ግዜ፣ ኩላትና ናይ ፈጠራ ሰባት ናብቲ ዘምሕረልና ዓውዲ ክልን ጠመተን ናይ ቅያታት፣ ማለት ድማ ቅያታት ናይ መዋእልና ናይ ለውጢ ተገንዝቦ፣ ኣስተንትኖን ራእይን ብሓባር ንኽንኣቱ መፍቀድኩምለይ ዶ? ኣብ ሓደ ገድላዊ ወይ ቅያዊ ዘመን ናይ ታሪኽ ወዲ ሰብ ኢና ንነብር ዘለና። እዚ እንምኮሮ ዘለና ለውጥን ምግልባጥን ኣብ ዝምድናታት ሰባት ምስ ገዛእ ነብሶም፣ ኣብ መንጎ ንሓድሕዶም፣ ምስ ባህርያዊ ከባቢኦምን ኣዝዩ ዓሚቑን ሳዕቤናት ዝመልኦን እዩ። ምርድኡ፣ ምንጻሩ፣ ብዛዕባኡ ምዝራብ ይኹን ምግላጹ ካብ ዓቕምና ንላዕሊ እናኾነ ይኸይድ ኣሎ። ኣብ ውሽጢ እቲ ማዕከናት ዜና ናይ 24 ሰዓት ጉዕዞ ወዲ ሰብ እናበላ ዘቃልሕኦ ህይወት ዘይኮነስ፣ ኣብ ደንደስ ኣጻድፍ ናይ ግዜ ንባዕሉ ኢና ተገምጊምና ዘለና። ጋዜጣታትን ሚድያታትን ነዚ ንሓልፎ ዘለና ተመክሮ ክርድኣስ ይትረፍ፣ ንባዕለን ክርድኦ እውን ብቕዓት ይኹን ዓቕሚ ብፍጹም የብለንን። ነዚ እንሓልፎ ዘለና ዓሚቕ ምምዝባልን ምብታኽን ከንጸባርቕ ዝኽእል ቋንቋ፣ ምንቅስቓስን ምስልን ደኣ ካበይ ይምጻእ? ብኸመይ ኢናኸ ንትሕዝቶ ናይዚ ተመክሮ እዚ ከም ጸብጻብ ዘይኮነስ ከም ተመክሮ እነተሓላልፎ? ዋይ ኣቦይ ሽንፍርሓንስ፣ ናባኹም እናመጸና ድምር ኢልኩም። ገዚእ ተምጽኤ ኣለኹ በጊዐይ ቀቲልለ። ኣነ ነጊረ፣ ሳንዳ ኮሎ መሬት፣ ዝባን ናሕሰይ ናደየባ፣ ጠለ በጊዕኻ፣ ናሕሰይ ነዲለን፣ ንነጠባ ቀሊዐናን ኢለዮ። ኣይሰምዓንን። ብሓንቲ ኩርባባ ንውቅዒት ኣይሓሰብኩዎ፣ ማይ ደረባ ረኺበያ። በጊዑ ክምብል ኢላ። ተገዛታይ፣ ኣብቲ መጽናሕ። ኣነ ነጊረ፣ ሕጂ ብዘይ ሰይጣን እየትኒ። ወይ ኣነ። ሕጂ ኮነን ጸርጸር ብጎረራኻ ምስ ተተሓዝካ። ገዛታይ፣ እንታይ እዩ ድልየትካ? ኣቦይ ሽንፍርሓንስ፣ ክከሓስ። ጽቡቕ በጊዓ ነይራ። ኣይጽዋን፣ ኣይወግዕን። እዛ በጊዕ ስማ ሌማ፣ ስጋኣ ካሬማ። ዋጋ በጊዕ ደኣ እንታይ ክገምገማ? በጃኻ ኢለካ እስከ ኺድ፣ ተን ዘለዋ ይሰስናልካ። ኣይ፣ እምበኣር በጊዕሲ ትጉምጎም ኣብላ። እታ ክትግምገም። እሞ ስቕ ኢለ ኣፈይ ጸይቐ። ትያትር ስነ ጥበባዊ መልክዕ ናይ ተመክሮ እዩ። ኣብዛ ብገዘፍቲ ናይ ሚድያ ዘመተታት ብዝተተምየነ ተመክሮታትን ዘስካሕክሕ ትንቢታትን ዝተዓብለለት ዓለም፣ ብኸመይ ኢና ኣሃዛዊ ጸብጻባት ካብ ምግምጋም ወጺና ናብ ብጹእነትን ዘለኣለማውነትን ናይ ሓንቲ ህይወት፣ ናይ ሓንቲ ኤኮሲስተምን ናይ ሓንቲ ዕርክነት ወይ ናይ ዓይነታት ሕብረ ሰማይ እንሰግር? 2 ዓመት ናብራ ምስ ኮቪድ-19 ኣእምሮ ሰባት ኣደንዚዙ፣ ህይወቶም ኣጽቢቡ፣ ዝምድናታት ሰባቢሩ፣ ናብ ሓደ ዘይንቡርን ዝተሓተን ደረጃ መነባብሮ ኣውሪዱና ኣሎ። እሞ ኸ ደኣ ሎሚ እንታይ ዝዓይነቱ ዘራእቲ እንተተኸልና እዩ ዝሓይሽ? ነዚ ወሪድናስ ኣስፋሕፊሑ ዘሎ ጻህያይከ ብኸመይ ኢና ክንምሕዎ? ሰብ ኣብ ቀረባ እዩ ዘሎ። ርትዒ ዝሃደሞ፣ ትንቢት ዘይተገብረሉ ጎነጽ በዚሑ፣ ዝሰረቱ ስርዓታት ኣዕኑድ ናይቲ ዘየቋርጽ ጭካነ ምዃኖም ተቓሊዑ። እቲ ናይ ክብሪ ወግዕታትናኸ ናበይ ኣበለ? ንምዝካር ዝዓግተና ዘሎስ እንታይ እዩ? ቅድሚ ሕጂ ወሲድናዮም ዘይንፈልጥ ስጉምቲ ንኽንወስድ፣ ሓሳባት ሃንዲስናን ተለማሚድናን ከነተግብሮም ዝከኣሉና ቅጥዕታትን ስነ ስርዓታትን እንታይ እዮም? ቅያታት ራእይ፣ ዕላማ፣ ሕውየት፣ ጽገናን ሓልዮትን ዝማእከሉ ትያትር ሓድሽ ቅጥዕን ስነ ስርዓትን የድልዮ ኣሎ። ሕጂ ምዝንጋዕ ዘይኮነስ ምትእኽኻብ እዩ ዘድልየና ዘሎ። ብሓባር እንሰርሓሉን ብሓባር እንኹስኩሶን ሃዋህው የድልየና ኣሎ። ዓሚቕ ምስምማዕን ማዕርነትን ዝዓሰሎ ውሑስ ባይታ እውን የድልየና ኣሎ። ሰበይትኻ ኸኣ ቀያሕ፣ ነዋሕ፣ ቀጣን እያ። ቀያሕ፣ ነዋሕ፣ ቀጣን እያ። እንታይ ዘረባ እዩ እዚ? ኣነ እታ ንመርዓ ዝሓስባ ዘለኹ ዓርከይ ከደረይቲ ዶጭዳጭ ማእኸለይቲ እያ ቁመታ። ከመይ ከመይ እዩ ዝኸውን ዘሎ? ንዓይ ድዩ ዝረኣየኒ ዘሎ ዋላ ንዓኻ? እሱ ደኣ ንዓኻ እዩ ዝረኣየካ ዘሎ፣ ርድኣኒ ኣሎ ግን፣ ቀጣን ቀያሕ ነዋሕ ኢልካ ደኣ እሞ ቤተሰብካ ዲኻ ተማጸለይ ደሊኻ? ትያትር ኣብ መንጎ ሰባት፣ ኣማልኽቲ፣ ኣታኽልቲ፣ እንስሳታት፣ ነጠብጣብ ዝናብ፣ ንብዓት ሰባትን ተሃድሶን ማዕርነት ንኸምጽእ ኣብ መሬት ዝተፈጥረ ጸጋ እዩ። ባይታ ናይ ማዕርነትን ዓሚቕ ምስምማዕን ድማ ብሕቡእ ጽባቐ ዝተኾልዐ ኮይኑ፣ ብዓሚቕ ምውሳብ ናይ ሓደጋ፣ ዓቕሊ፣ ልቦና፣ ተግባርን ትዕግስትን ህያውነት ይረክብ። ኣብታ The Flower Ornament ሱታራ ዘርእስታ ጽሕፍቱ፣ ኣውታማ ቡዳ ኣብ ህይወት ወዲ ሰብ ንዘሎ 10 ዓይነት ትዕዝብቲ ዘርዚሩ ኣሎ። ሓንቲ ካብተን ዝሓየላ Patience in Perceiving All as Mirages፣ ንኹሉ ከም ዋርዋርታ ዘርኢ ትዕግስቲ ትብል እያ። ትያትር ንዓለማዊ ናብራ ከም ዋርዋርታ እዩ ዘቕርቦ። እዚ ድማ ንናይ ሰባት ዘይጭበጥ ትምኒት፣ ንነፍሰ ምትዕሽሻዎም፣ ንዑረቶምን ኣሉትኦምን ሰንጢቑ ብምግላህ፣ ሓራ ብዘውጽእ ንጻረን ሓይልን ከነቕርቦ ከኽእለና ጸኒሑ። ጸገምና በቲ ንርእዮን ኣረኣእያናን ኣዚና ስለ ንተኣማመን፣ ኣማራጺ ሓቅታት፣ ሓደስቲ ተኽእሎታትን ዝተፈልየ ኣቀራርባታት፣ ስቱር ዝምድናታትን ግዜ ዘይህስሶ ርክባትን ክንርኢ ዘይንኽእል ምህላውና እዩ። ሎሚ ኣእምሮና፣ ስምዒትና፣ ሓሳባትና፣ ታሪኻትናን መጻኢ ዕድላትናን እነሐድሰሉ ግዜ እዩ። እዚ ድማ ተነጻጺሎም በበይኖም ብዝሰርሑ ሰባት ዝዕመም ኣይኮነን። ብሓባር ምስራሕ የድልየና ኣሎ። ትያትር እምበኣር ዕድመ እዩ። ዕድመ ናይዚ ናይ ሓባር ስራሕ። ዓሚቕ ምስጋና ንኣበርክቶኹም። ፒተር ስላርስ። ክሳድ ኣንበሳ ብሴፍ ክቕንጥል፣ ሞት ኣፋ ከፊታ ክትውሕጠኒ ክትቀራረብ ከላ፣ ኣብ ክንዲ ወዲ እልፉ ኣነ ክሓልፍ ዝበለ መን ኣሎ? ሕጂ ኣብ ሽመት ምስ በጻሕኩ፣ ጎይታይ ከንቲያ ከ ናበይ ከይዱ እኳ ኢልካ? ናበይ ከይዱ እኳ እዩ? ዝዘፋፍን ይብተትካ። ናይ መን ንዕቀት ኢኸ ንጉሰ ክትብል ዘንጠልካኒ? ንጉሴ ዝበሎ እኮ ይብሉ። ክንዲ እዚ ምግባዕና። ደሓር ከኣ ንሕና ኢና ወሊድናካ እምበር መዓስ እስኻ ወሊድካና? እንታይ ክንዲ? ድሕሪ ደጊመ ኣፍንጫ ሕድሕድ ተናዳድፍና ኢና። ሽመት ንጉሰ ቅንጥጥ ሓቦን ስብእነትን ኣለኒ ዝበለ ኸኣ ጎልጎል መሪጹ መዓልቱ ቆሪጹ ይንገረኒ። ሰብኣይ ብጉራዴ ሰበይቲ በርበረ ዓጢቑ ማዕዶ ዓዲ ተተኸፍከፈ እውን ከብዲ ንጉሰ መርጓ ሓመት እምበር ጥርቂ ማይ ኣይተፈጥረታን። እዋይ ኣይፋልካን ንጉሰ ወደይ ኣይፋልካን። ስምዓኒ ዝወደይ ኣይፋልካን። እታ ንፈርሃ ዝነበርና ሕማቕ መዓልቲ፣ እታ ጸላም መዓልቲ ከይትመጸና ግደፍ፣ ግደፍ ስምዓኒ ዝወደይ። ስላ እንተ ኳዓት ተስምዑኻ ስምዓኒ። ዝበሉኻ ዘይትገብረሎም። ዝበልክዎም ክገብሩለይ እምበር ዝበሉኒ ክገብር ኣይኮንኩን ደጀን መንጉሰ። ካብ ዝበሉኒ ክገብረሎም ከኣ ትሕቲ መሬት ክኣቲ ሓላለይ። ካን? እዋይ። ንጉሴ፣ እቲ ወንበር እሞ ግደፎ። እወ። ከምቲ ወግዒ እንዳባ፣ ያ፣ ኣይፋልን፣ ዛይ ንጉሰ ዘመሓድረና የልቦን እንተበሎ ርኢኻ ብሰላም። እንተዘይበሉኸ? ማንም ዓዃይ ኮይነ ነንዝተሸመ ክሰግድ ክነብር ማለት ድዩ? ንጉሰ ዝዓጠቓ ስረ ፈቲሕዋ ይበሃል። ይትረፍ ዶ ዝዓጠቕክዎ ስረስ ዝቋረን ኮምራን እኳ ዳፍታ የልቦን። ዋ። እወ። ንዓና እቲ ዝሰምዕ ውላድ ኣይኮነን። ዘይሰምዕ፣ ኣናይ። ዘይሰምዕ። ኣይ! ዓደቦይ ከጥፍእ ኣታ! ዓደቦይ ከጥፍእ! ዋይ ኣነ! መን ኢኻ ታለዩ? ታለዩ፣ ታሪኺ ታለዩ! ትሃድም ኣለኻ። ሕጂ ሰበይቲ ድያ በል ሃየ ግደፍ። ዮሃንስ ወዲ ዘሞ፣ በዓል ጎልጎል ሃዘሞ፣ በዓል ዘውያ ወላሞ፣ እንተ ሞታ እንታይ እሞ፣ እንታይ እሞ፣ እንታይ እሞ፣ እዛ ዓለም እዚኣ እሞ። እንታይ እሞ፣ እንታይ እሞ፣ እዛ ዓለም እዚኣ እሞ። እንታይ እሞ፣ እንታይ እሞ፣ እዛ ዓለም እዚኣ እሞ። ዓይነይ እውን ጸቒጠያ፣ ብርከይ እውን ዓጺፈያ፣ ጠበንጃይ ሎጊመያ፣ ሕጂ ዶ ገዲፈያ? እንታይ እሞ፣ እንታይ እሞ፣ ዮሃንሰይ ደኣ እሞ። እንታይ እሞ፣ እንታይ እሞ፣ እዛ ዓለም እዚኣ እሞ። እንታይ እሞ፣ እንታይ እሞ።